ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ንሎሚ ሶኒ 29 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣገልግሎት ህዝባዊ መጓዓዝያ ሎሚ ብኸፊል ጀሚሩ። ስሩዕ ጥዕናዊ መርመራታት ምክያድ ኣገዳስነቱ ዕዙዝ ምዃኑ ተገሊጹ። ኣብ ዓዲ ጻዕዲ ንኡስ ዞባ መንደፈራ ወፍራታት ልምዓት ይሰላሰል ኣሎ። ኣብ መትረብ ስዌዝ ተሸኺላ ዝቐነየት ናይ ጽዕነት መርከብ ክትንቀሳቐስ ጀሚራ። ሰራዊት ቬኔዙዌላ ኣንጻር ዕጡቓት ጉጅለታት ዝቐንዐ ሰፊሕ ስርሒት የካይድ ኣሎ። ኣብ ኢንዶኔዥያ ኣብ መጻረይ ነዳዲ ብዘጋጠመ ሓደጋ ባርዕ ከቢድ ክሳራታት ወሪዱ። ለበዳ ኮሮና ቫይረስ ብዝፈጠሮ ስግኣት ካብ 2020 ተቋሪጹ ዝጸንሐ ኣገልግሎት ህዝባዊ መጓዓዝያ ሎሚ ሶኒ 29 መጋቢት ብኸፊል ጀሚሩ። እዚ ኣብ ኣገልግሎት መጓዓዝያ ውሽጢ ከተማን ናብ ካልኦት ዝተመርጻ ከተማታትን ዓድታትን ተገይሩ ዘሎ ፍሉይ ፍታሕ ሓደጋ ለበዳ ኮቪድ-19 ተቐንጢጡ ማለት ስለ ዘይኮነ፣ ዜጋታት ዘድሊ ጥንቃቐታት ክገብሩ፣ ከምኡውን ወጺኦም ዘለዉ መምርሒታትን ቅጥዕታትን ብምልኣትን ብጥብቅን ከተግብሩ ይግባእ። ብሰንኪ ኣብ ትግባረ ናይቶም መምርሒታትን ቅጥዕታትን ዝረአ ሸለልትነት ምስፍሕፋሕ ናይቲ ሕማም ምስ ዝኽሰት፣ እቲ ተገይሩ ዘሎ ፍታሕ ንድሕሪት ክምለስ ስለ ዝኽእል፣ ዝምልከቶም ኣካላት እውን ጥቡቕ ምቁጽጻርን ምክትታልን ክገብሩ ኣለዎም። እዚ ከምዚ ኢሉ እንከሎ፣ ምስ ዳግመ ምጅማር ኣገልግሎት ትምህርቲ ተርእዮ ብዝሒ ብሽክለታታት ኣብ ጎደናታት ክህሉ ስለ ዝኽእል፣ ሓደጋታት ንምውጋድ ኩሉ ሕግታት ትራፊክ ብምልኣት ክትግበርን ቁጽጽር ክግበረሉን ሚኒስትሪ ትምህርቲ ምትሕስሳቡ ዝዝከር እዩ። ሚኒስትሪ ትምህርቲ ብተወሳኺ፣ ምስቲ ብ1 ሚያዝያ ኣብ መላእ ሃገር ዳግም ዝጅምር ኣገልግሎት ትምህርቲ፣ ተምሃሮ፣ መምህራን፣ ወለድን ካልኦት ኣካላትን ብሚኒስትሪ ጥዕና ንዝወጹ መምርሒታትን ቅጥዕታትን ንምክልኻል ኮቪድ-19 ብዕቱብን ብጥብቅን ክኽተልዎምን ከተግብርዎምን ምትሕስሳቡ ይፍለጥ። ስሩዕ መርመራታት ብምክያድ ኩነታት ጥዕናኻ ምፍላጥ ኣብ ምውሓስ ጥዕና ብሓፈሻ፣ ኣብ ምውጋድ ምስ ዕብየት ከጋጥም ዝኽእል ጥዕናዊ ሓደጋታት ድማ ብቐንዱ ዓቢ ኣስተዋጽኦ ስለ ዘለዎ ብግቡእ ክዝውተር ሞያውያን ጥዕና መኺሮም። ኣብ ማእከል ጥዕና ንኡስ ዞባ ኣርባዕተ ኣስመራ ዝነጥፍ ነርስ ሃብቶም መኮነን ምስ ኤሪና ኣብ ዝገበሮ ቃለ መሕትት፣ ገለ ሕሙማት ምስ ተወጽዑ ስለ ዝመጹ ምፍዋሶም ከም ዝኸብድ ብምጥቃስ፣ ዜጋታት ብሓፈሻ ልዕሊ 40 ዓመት ዝዕድሚኦም ከኣ ብፍላይ ስሩዕ መርመራታት ክገብሩ ኣዘኻኺሩ። ነርስ ተኽለ ገብረየሱስ ብግዲኡ፣ በብከባቢኡ ተዋዲደን ዘለዋ ትካላት ጥዕና ህዝቢ ብቐረባ መሰረታዊ ኣገልግሎታትን ህጹጽ ረድኤትን ክረክብ፣ ከምኡውን ኣብተን ዓበይቲ ትካላት ዝረአ ጻዕቂ ንምቅላል ልዑል ኣበርክቶ ስለ ዘለወን ዜጋታት ብግቡእ ክጥቀሙለን ኣተሓሳሲቡ። ኣብታ ማእከል ሕክምና ተመላለስቲ ሕሙማት፣ መርመራን ፍወሳን ዘይተመሓላለፍቲ ሕማማት፣ ምክትታል ነፍሰ ጾራትን ጥዕና ፍርያምነትን፣ ክታበት፣ ምክትታል ሕሙማት ዓባይ ሰዓል፣ ወለንታዊ ምኽርን መርመራን ከምኡውን ላቦራቶሪ ዘጠቓልል ኣገልግሎታት ይወሃብ። ነበርቲ ዓዲ ጻዕዲ ንኡስ ዞባ መንደፈራ ብፍግረ መሬት ዝተባሕጎገ መሬት ምጽጋንን ማይ ኩዕታት ምፍዋስን ዘጠቓልል ወፈራታት ልምዓት የሰላስሉ ኣለዉ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ዓዲ ቀመነ ኣቶ ሳሙኤል ኣብርሃ፣ እቲ ከባቢ ኣቐዲሙ ግቡእ ናይ ምዕቃብ ማይን ሓመድን ንጥፈታት ስለ ዘይተኻየደሉ፣ ዓመት መጸ ብፍግረ መሬት ክሽርሸር ምጽንሑ ብምሕባር፣ ነዚ ተርእዮ ንምፍዋስ ህዝቢ ብክኢላታት ሚኒስትሪ ሕርሻ እናተመርሐ ይነጥፍ ከም ዘሎ ኣብሪሁ። ኣቶ ሳሙኤል ኣስዒቡ፣ እቲ ብኮም ደረጃ ዝካየድ ዘሎ ወፈራታት ኣድማዕነት ንኽህልዎ ናይ ጋብዮን ደገፍ ክግበረሎም ተማሕጺኑ። ዝሰፍሐ ካብቲ ብወፈራታት ዝፍወስ ዘሎ ከባቢታት፣ ዓመት መጸ ብሓያል ውሕጅ ክህሰ ምጽንሑ ዝጠቐሱ ነቲ ስራሕ ዝመርሑ ዘለዉ ሰብ ሞያ ሕርሻ፣ ነቲ ንምፍዋስ ነበርቲ ኣብ ሰሙን ክልተ ግዜ እናወፈሩ ዛላታትን ከትርታትን ይሃንጹ ከም ዘለዉ፣ ከምኡውን ብኣብነታውያን ገረብቲ ዝትከል ኣስታት 30,000 ፈልሲ ከም ዝተዓደለ ሓቢሮም። ሓላፊ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋ ሚካኤል ብወገኑ፣ ነበርቲ ዓዲ ጻዕዲ ንዘካይድዎ ዘለዉ ስራሕ ብምሙጋስ፣ ነቲ ናይ ፍግረ መሬት ጸገማት ንምቅላል፣ ካብ ጎቦታት ንዝወርዱ ሩባታት ዓጊትካ ናብ ረብሓ ልምዓት ንምውዓል ብደረጃ ዓዲ ዝውሰድ ተበግሶታት ክሕይል ኣተሓሳሲቡ። ዓዲ ጻዕዲ ካብ ከተማ መንደፈራ ንሸነኽ ሰሜናዊ ምዕራብ 9 ኪሎ ሜተር ርሒቓ ትርከብ። ኣብ ዞባ ዓንሰባ ጨንፈር ሚኒስትሪ ዕዮን ማሕበራዊ ድሕነትን ምስ ምምሕዳራት ብምትሕብባር ዘካየዶ መደብ ምጥያስ ብጥሪት ዘተባብዕ ውጽኢት ይርከቦ ኣሎ። ከምዚ ዝበለ ናይ ምጥያስ መደብ ኣብ ምምሕያሽ መነባብሮ ዜጋታት ውጽኢታዊ እናኾነ ይመጽእ ከም ዘሎ ዝጠቐሰ ካብቲ ቤት ጽሕፈት ዝተረኽበ ሓበሬታ፣ ኣብ መጻኢ ብዝበለጸ ከም ዝስርሓሉ ኣረዲኡ። ኣብዚ ናይ ምጥያስ መደብ ዝኣትዉ ወገናት ኣለይቲ ዘኽታማትን ስንኩላንን ከምኡውን ብደቂ ኣንስትዮ ዝእለያ ስድራ ቤታት ዘጠቓልሉ ኮይኖም፣ ብምምሕዳርን ካልኦት ናይ ስራሕ መሻርኽትን ከም ዝልለዩ ክፍለጥ ተኻኢሉ ኣሎ። ካብ ምጅማር ናይዚ ወርሒ እዚ ብዝተኻየደን 1,250,000 ናቕፋ ወጻኢ ዝተገብረሉን መደብ፣ ኣብ ኩለን ትሽዓተ ንኡስ ዞባታት ዓንሰባ 125 ስድራ ቤታት ብጥሪት ከም ተጣየሰ እዩ ዝሕበር። ኣብ ሽዱሽተ ምምሕዳራት ከባቢ ንኡስ ዞባ ዓዲ ቀይሕ ብተሳትፎ ህዝቢ ቀጽሪ ኣብያተ ትምህርቲ ይህነጽ ኣሎ። እቲ ኣብ ምምሕዳራት ከባቢ ማእለወያ፣ ኣልነስር፣ ደርዓ፣ ደቂ ዘርእሰናይን ሓዋጹን ዝስራሕ ዘሎ ቀጽሪ ኣብ መስርሕ ምምሃርን ምስትምሃርን ምቹው ሃዋህው ከም ዝፈጥር ርእሰ መምህራን ናይተን ኣብያተ ትምህርቲ ገሊጾም። ዝተማልአ ትሕተ ቅርጺ ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን እወታዊ ጽልዋ ከም ዘለዎ ዝጠቐሱ እቶም መምህራን፣ ህዝቢ ንዝወሰዶ ተበግሶ ሞጊሶም። ተሳተፍቲ ብወገኖም ዘካይድዎ ዘለዉ ማእቶታዊ ንጥፈታት ኣብ ዝሓጸረ ግዜ ንምዝዛሙ ዓቕምታቶም ኣወሃሂዶም ይነጥፉ ከም ዘለዉ ኣነጺሮም። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜናታት ወጻኢ እዩ። ንኣስታት ሓደ ሰሙን ኣብ መትረብ ስዌዝ ብምሽካላ ኣብ ምንቅስቓስ መራኽብ ምስንኻል ፈጢራ ዝቐነየት ዓባይ ናይ ጽዕነት መርከብ ክትንቀሳቐስ ከም ዝጀመረት ይቃላሕ ኣሎ። በዚ ድማ መሰናኽል ኣጋጢምዎ ዝጸንሐ ካብን ናብን ቀይሕ ባሕርን ማእከላይ ባሕርን ዝካየድ ንግዳዊ ምንቅስቓስ ናብ ንቡር ክምለስ ከም ዝኽእል ተሓቢሩ። ብሰንኪ እቲ ናይ ምሽካል ሓደጋ መዓልታዊ ብገምጋም ናይ ልዕሊ 9 ቢልዮን ዶላር ንግዳዊ ምንቅስቓስ ተዓጊቱ ከም ዝቐነየ ጸብጻባት ጠቒሶም። እታ መርከብ ካብ ትሽከል ክሳብ ሎሚ 29 መጋቢት ልዕሊ 360 ናይ ጽዕነት መራኽብ ካብ ጉዕዘን ከም ተሰናኸላ እቶም ጸብጻባት ብተወሳኺ ይገልጹ። ብገምጋም 12 ሚእታዊት ናይ ዓለማዊ ማያዊ ንግዳዊ ንጥፈታት ብመትረብ ስዌዝ ከም ዝሓልፍ እዩ ዝጥቀስ። ሰራዊት ቬኔዙዌላ ኣንጻርቶም ምስ ኮሎምቢያ ኣብ ዘዳውብ ከባቢታት ዝንቀሳቐሱ ዕጡቓት ጉጅለታት ዝቐንዐ ሰፊሕ ስርሒት የካይድ ከም ዘሎ ሚኒስትሪ ምክልኻል እታ ሃገር ሓቢሩ። በቲ ካብ ዝሓለፈ ሰሙን ዝካየድ ዘሎ ስርሒት ኣብ ልዕሊ እቶም ዕጡቓት ከቢድ ሰብኣውን ንዋታውን ክሳራታት ከም ዝወረደ እቲ ሚኒስትሪ ብተወሳኺ ኣፍሊጡ። ብዘይካዚ ኣብቲ ስርሒት ሽዱሽተ ኣባላት ሰራዊት ቬኔዙዌላ ከም ተቐትሉ እቲ ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ብሰንኪ እቲ ኣብ መንጎ ሰራዊት ቬኔዙዌላን ዕጡቓት ጉጅለታትን ዝካየድ ዘሎ ውግእ፣ ልዕሊ 4,000 ሰባት ካብ ኣባይቶም ከም ተመዛበሉ ተገሊጹ። ዝበዝሑ ካብቶም ተመዛበልቲ ናብ ጎረቤት ሃገር ኮሎምቢያ ይሃድሙ ምህላዎም ተፈሊጡ። እቲ ውግእ ይቕጽል ብምህላው፣ ኩሉ መዳያዊ ክሳራታት ክዛይድ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ኣብ ኢንዶኔዥያ ኣብ ምዕራባዊ ሸነኽ ደሴት ጃቫ ኣብ ዝርከብ መጻረይ ነዳዲ ብዘጋጠመ ሓደጋ ባርዕ ከቢድ ክሳራታት ከም ዝወረደ ተቓሊሑ። ብሰንኪ እቲ ሎሚ 29 መጋቢት ዝተኸስተ ባርዕ ብውሕዱ 15 ሰባት ከም ዝቖሰሉን ዛጊት ቁጽሮም ዘይተነጸረ ደሃዮም ጠፊኡ ከም ዘሎን ሰብ መዚ ኢንዶኔዥያ ሓቢሮም። በቲ ባርዕ ኣብ ልዕሊ እቲ ሓደ ካብ ዝዓበዩ ትካላት መጻረይ ነዳዲ ኢንዶኔዥያ ዝኾነ ትካል ነዳዲ ከቢድ ዕንወት ከም ዝወረደ ተፈሊጡ። ጠንቂ እቲ ሓደጋ ዛጊት ከም ዘይተፈልጠ ሰብ መዚ እታ ሃገር ሓቢሮም ኣለዉ። እቲ ትካል መዓልታዊ 125,000 በርሚል ነዳዲ የጻሪ። ቻይና ብ27 መጋቢት ኣብ ልዕሊ ዝተወሰኑ ሰብ መዚ ኣሜሪካን ካናዳን ናይ መልሰ ግብሪ እገዳ ከም ዘጽደቐት ኣፍሊጣ። እቲ ስጉምቲ ተመጣጣኒ ናይቲ ኣሜሪካን ካናዳን ብጉዳይ ሰብኣዊ መሰላት ኣብ ልዕሊ ቻይና ዘጽደቖ እገዳ ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ። ኣሜሪካ፣ ኤውሮጳዊ ሕብረት፣ ብሪጣንያን ካናዳን ብ22 መጋቢት ኣብ ልዕሊ ቻይና እገዳ ከም ዘጽደቓ ዝፍለጥ ኮይኑ፣ ነቲ ስጉምቲ ዝኾነነት ቻይና መልሰ ግብሪ ከም እትህበሉ ምጥንቃቓ ይዝከር። ኣብ ልዕሊ ሰብ መዚ ኣሜሪካን ካናዳን ተወሲዱ ዘሎ ስጉምቲ፣ ኣብ ዝርዝር እገዳ ዝሰፈሩ ሰብ መዚ ናብ ቻይና ከይገሹ፣ ምስ ቻይናውያን ድማ ንግዳዊ ንጥፈታት ከየካይዱ ዝኽልክል እዩ። ኣሜሪካን ካናዳን ነቲ ስጉምቲ ዘይቅቡል ክብላ ነጺገንኦ ኣለዋ። ቻይና ዝሓለፈ ቀረባ መዓልታት እውን ኣብ ልዕሊ ዝተወሰኑ ሰብ መዝን ኩባንያታትን ብሪጣንያ ተመሳሳሊ ናይ መልሰ ግብሪ እገዳ ከም ዘጽደቐት ኣይርሳዕን። እዚ ሕድሕዳዊ ናይ እገዳ ስጉምቲ ኣብ መንጎ ሃገራት ምዕራብን ቻይናን ንዝጸንሐ ዲፕሎማስያዊ ዘይምቅዳው መሊሱ ዘሻሕክር ከም ዝኾነ ናይ ቀረባ ተዓዘብቲ ይጠቕሱ። ብ28 መጋቢት ኣብ ርእሰ ከተማ ካይሮ ናይ ግብጺ ብዘጋጠመ ሓደጋ ምፍራስ በዓል 10 ደርቢ ህንጻ ብውሕዱ 25 ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ህሱያት ዝርከቦም 75 ሰባት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ይእምቱ። ገለ ክፋል እቲ ህንጻ ብዘይሕጋዊ ኣገባብ ከም ተሰርሐ ዝሕብሩ ሰብ መዚ ግብጺ፣ እቲ ሓደጋ ብሰንኩ ዝሰዓበ ክኸውን ከም ዝኽእል ኣሚቶም ኣለዉ። ኣብ ግብጺ ኣብ መንበሪ ህንጻታት ብዘጋጥም ተደጋጋሚ ሓደጋታት ምፍራስን ባርዕን ሰብኣውን ንዋታውን ክሳራታት ከም ዘጋጥም ጸብጻባት የረድኡ። ብ28 መጋቢት ኣብ ኢንዶኔዥያ ብዘጋጠመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። በቲ ኣብ ከተማ ማካሳር ኣብ ዝርከብ ቤት መቕደስ ዝተፈጸመ ርእሰ ቅትለታዊ መጥቃዕቲ ክልተ ፈጸምቱ ክቕተሉ እንከለዉ ብውሕዱ 14 ካልኦት ከም ዝቖሰሉ ፖሊስ እታ ከተማ ኣፍሊጡ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሰብ መዚ ጸጥታ ኢንዶኔዥያ ግና ሽበራዊ ጉጅለ ዳዕሽ ዝሃንደሶ ክኸውን ከም ዝኽእል ኣሚቶም። ነቲ መጥቃዕቲ ዝኾነነ ፕሬዚደንት ጆኮ ዊዶዶ ፈጸምቱ ንምርካብ ጽዑቕ ጸጥታዊ ስርሒት ክካየድ ኣዚዙ ኣሎ። ዕጡቕ ጉጅለ ዳዕሽ ኣብ 2018 ኣብ ኢንዶኔዥያዊት ከተማ ሱራባ ብዝፈጸሞ መጥቃዕቲ 30 ሰባት ከም እተቐትሉ ናይ ሽዑ ጸብጻባት ይገልጹ። ኣብ 2002 መስሕብ በጻሕቲ ኣብ ዝኾነት ደሴት ባሊ ብዝተፈጸመ ሽበራዊ መጥቃዕቲ ዝበዝሑ ወጻእተኛታት ዝኾኑ ልዕሊ 200 ሰባት ከም ዝሞቱ ይዝከር። ሰሜናዊ ክፋል ቻይና ብሓፈሻ፣ ርእሰ ከተማ ቤይጂን ድማ ብፍላይ ትማሊ 28 መጋቢት ብጽዑቕ ዶሮና ከም ዝተዓብለኸ ተገሊጹ። እቲ ንጥዕና ሓደገኛ ዝኾኑ ባእታታት ዝሓዘ ዶሮና ብደርቂ ካብ ዝተጠቕዐ ሞንጎልያ ዝተበገሰ ምዃኑ ጸብጻባት ሜትሮሎጂ ቻይና ሓቢሮም። እቲ ተርእዮ ኣብ ዝመጽእ መዓልታት ክዛይድ ከም ዝኽእል ዝኣመቱ ክኢላታት ሜትሮሎጂ እታ ሃገር፣ ህዝቢ ኣብ ምንቅስቓሳቱ ክጥንቀቕ ጸዊዖም ኣለዉ። ቅድሚ ክልተ ሰሙን ካብ ምዕራባዊ ሸነኽ ቻይና ዝተበገሰ ጽዑቕ ዶሮና ንከተማ ቤይጂን ከም ዝዓብለኻ ይዝከር። እቲ ኩነታት ኣየር ኣብ ዝመጽእ ወርሒ ሚያዝያ ብተደጋጋሚ ክኽሰት ከም ዝኽእል ግምታት ኣሎ። ቤይጂን ልዑል መጠን ብከላ ኣየር ካብ ዝረኣየለን ከተማታት ዓለምና እያ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜናዊ መሰናድኦ ተዛዚሙ። ብሩኽ መዓልቲ።